ክኾነልኩም ንምነ ክቡራትን ክቡራንን ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ። ሰዓትና ኣኺሉ እንሆ ፈሊምና ኣለና። ዝተፈላለዩ ዝትሕዝትኦም መደባት ክንጋብዘኩም ኢና። ንምክትታልኩም ብኽብሪ ንዕድም። መዓልኩም ኣንቱም እንዳ ዜና፣ መልእኽቲ ተሕልፉ ወኪልኩም ንኣና፣ መዓልታዊ ንጥፈታት ትሰዱ ናባና። ኣንታ ከመይ ኣለኹም ጸጋ ምስ ጥዕና፣ ተፋናተት ኮይኑ መዓልታዊ ጉዕዘና፣ ንዝሓጻር ግዜ ክንሰግሮ ኩልና። ካብ ደገ ዝመጹ ኣይንሓዞም ኢድና፣ እኽለ ማይ ንሃቦም ኣብ ጽላል ኣርሒቕና፣ ብቕልጡፍ ንሓብር ሚኒስትር ጥዕና፣ ካብ እዛ ሕማቕ ሕማም ክድሕን ህዝብና። ላቦራቶሪ ገይሮም መልሲ ክነግሩና፣ ሓንጎልና ክቐስን ካብ ሕማም ኮሮና። ኣብ ደገ ትነብሩ ክቡራት ኣሓትና፣ ብጽርግያ ገርኩም ምጹ ናብ ሃገርና፣ ነፍሲ ከይትጠፍእ ኣብ በረኻ ሃገርና። ሓያላት ደጋትር ኣለዉ ሃገርና፣ ጥዕና ረኺብኩም ክትሃንጹ ሃገርና። ሰላምታይ ይብጻሕኩም ክቡራት እንዳ ዜና፣ ኣምላኽ ይሓግዝኩም ደጓትር ሃገርና፣ ካባና ትመሃር ንንገራ ዓለምና። ሓያላት ደጓትር ወሊዳ ማህጸንና። ዓወት ንሓፋሽ፣ ዘለኣለማዊ ዝኽሪ ንሰማእታት። ዓለም ብርሃን ሃይለ ካብ 22 ተወርዋሪ እዚ 5:26። ጸሓፊ ጸሓፊ መጺኒ። ነቲ ዛንታ ምዃኑ ዘይተርፎ ክስተት ሓደ ምሸት ክጽሕፍ እየ ወሲነ። ዕለት ኣይዝክራን ሓንቲ ምሸት እያ። ብኣጋጣሚ መዓልቲ ናጽነት ኣብ ሳዋ ብዝግበር መደብ ተዓወት ክንከታተል ሓይሊ ምልእቲ ተበጊስና። ከም ዝፍለጥ ኣብ ሳዋ ብመለለየትካ ዝኾነት ብስም ሓይልኻ እናጠቐስካ ዝግበር ሞራላት ብዙሕ እዩ። እወ፣ ጉንበት ልክዕ ኣይርስዖን እየ። ኣብ ግዜ ተዓሊም እዩ ነይሩ። ደኺምና ውዒልና ምሸት ምርኢት መደብ ተዓወት ክትከዳ ምስ ተባሃልና ሓይልና ዝጨደርናዮ ዝተሰማዓና ሓጎስ ሕጂ ኮይኑ ይረኣየኒ። መቸም ከምዚ ምስ ተባሃልና ዝገበርናዮ ምድላዋት ፍጹም ኣይርስዖን እየ። ብላምስያ ዝተሰርሐ ፋልፋላ ኣብ ክሳድና ኣሲርና፣ ጋምባለ ኣብ እግርና ጌርና፣ ብታሕጓስ ዝኣክል እታ ኣብ ግዜ ትምህርቲ ዝተረስዐ ቻፕስቲክ እውን ጌርና ኔርና መስለኒ። ካብታ ክፍለ ሰራዊት፣ ካብታ ጌት ምውጻእ ዓቢ ዕድል ስለ ዝቑጸር፣ ኩሉ እቲ ካብ ጌት ክንወጽእ እንከለና እንገብሮ ዝነበርና ይዝክር እሞ፣ እቲ ሽዑ ነንሕድሕድና እንበሃሎ ዝነበርና ዘረባ ኣብዚ ሕጂ እዋን ስሒቐ ኣይጸግበሉን። ናበይ ደኣ ጺጽ ኢልኪ ክንበሃል ሕጂ ኮይኑ ይረኣየኒ። ብዝኾነ ናብቲ ናይ ሽዑ ምሸት ክምለስ። ብስም ሓይልና ታይገር ሞራል እናገበርና ኣብኡ ድሕሪ ምብጻሕና እዩ እቲ ክስተት ዝጅምር። ኣብታ ምሸት እቲኣ ከም ሰበይ ተሓጒሰ ኣብኡ ከም ዘይበጻሕኩ ንትዕዝብቲ እቲ መደብ ኣመና ሰልኪኒ ኮፍ መበሊ ዝኾነኒ ከናድየ ላዕልን ታሕትን ዝብል ነይረ። ከምዚ እናበልኩ ግን ናዴት ጓል መስርዐይ ምስ ሓደ መንእሰይ ኮፍ ኢላ ገጠመትኒ። ኮፍ መበሊ ይደሊ ምህላወይ ምስ ሓበርክዋ ምስኦም ኮፍ ክብል እያ ዓዲማትኒ። መጀመርታ እኳ ዘይፈልጦ ምዃኑ ስክፍታ የሕዲሩለይ ነይሩ። ድሒሩ ግን ማለት ሰላምታ ድሕሪ ምልውዋጥና ከምዛ ካብ ቀደም ሌላ ዝነበረና ዕላልና ናብ ዲቕ ዝበለ እዩ ተቐይሩ። ኣነ ዘይፈልጦ ብኸመይ ይፈልጠኒ ምስ በልኩ ግን በታ ኣብ መድረኽ ናይ ሳዋ ዘንበብክዋ ዛንታ ከም ዝፈልጠኒ ጽቡቕ ከም ዘንብብን እዩ ገሊጽለይ። ብሓፈሻ ብዛዕባ ስነ ጽሑፍ ኣልዒልና ጽቡቕ ውህደት ዘለዎ ዕላላት ኣዕሊልና። ክሳብ ሽዑ ዝጸሓፍክዎም ጽሑፋት ኣብ ዝተፈላለዩ እዋናት ኣብ እዝኒ ሰማዕቲ ዘብጻሕክወን ዛንታታት ጠቒሰ እውን ብዙሕ ተዛሪበ። ኣብቲ ግዜሲ ናዲት ካልእ ሰብ ረኺባ ተጠውያ እያ ነይራ። ንሕና እውን ዕላልና በይንና በሓትናዮ። እቲ ግዜ እውን ምስኡ እናኸደ እዩ። ብኣጋጣሚ ብዛዕባ ሓንቲ ጽሕፍቲ ምስ ኣልዓልኩ ግን ዕላልና ሃንደበት ናብ ክትዕ ተቐይሩ። እታ ጽሕፍቲ ኣብ ሓደ ደረጃ ማለት ዕድመ ዝርከቡ ዝምስርትዎ ፍቕሪ ማዕረ ክንደይ ውጽኢታዊ እያ ትብል ነይራ። ኣነ ብወገነይ ቀጻልነት የብሉን እየ ዝብል ነይረ። ንሱ ድማ ይካትዓኒ። ንሱ ምስቲ ዘምጻእክዎ ሓሳብ ዝጻረር ሓሳብ እዩ ነይርዎ። እንተ ደኣ ዝፋቐሩ ኮይኖም እንታይ ጸገም ኣለዎ በሃላይ እዩ። ኣነ ብወገነይ ዘልዓልክዎ መርትዖ እንተ ነይሩ፣ ሰብ ሓደ ደረጃ እንተ ደኣ ኮይኖም፣ ኩሉ እቲ ኣብ ንእስነት ክገብርዎ ዝደልዩ ነገር ብሓደ ክገብርዎ ኣይክእሉን እዮም። ምኽንያቱ እቲ እንተተጋግዩ እቲ ክምዕድ ስለ ዝግብኦ፣ እንተወሓደ ብ5 ዓመት ክዓብይ ኣለዎ ዝብል መርገጺ ሒዘ እየ ዝካትዖ ነይረ። በዚ ልዝበት ከም ዝፍጠር መረጋገጺ ኣይነበረንን፣ ግን ናይ ሽዑ ሓሳበይ እዩ ነይሩ። ኣብ መወዳእታ ምስ ሓሳበይ ክሰማማዕ ኣብ ምቕራቡ ግን እቲ መደብ ተዛዚሙ። ምስኡ ዕላል ድሕሪ ምጅማረይ እቲ መደብ ከመይ ተወዲኡ ፈጺሙ ኣይተረድኣንን። ሰዓት 1 ከም ዝኾነ እውን ድሒረ እየ ፈሊጠ። ብዝኾነ ኖህ ከም ዝበሃል ቀዳማይ ክፍለ ሰራዊት ምዃኑ ሓቢሩኒ ሓይሊ ከርክብ ብጉያ ከደ። ክሳብ ሽዑ ስሙን ክፍለ ሰራዊቱን ከይሓተትክዎ ምጽንሐይ ማዕረ ክንደይ ዕላል ናብ ስነ ጽሑፍ ሰጢሙ ምንባሩ ገና ኣብ መንገዲ ከለኹ እዩ ተሓሳሲብኒ። ናሪት ብወገና ከይተሓወሰትና እያ ኣምስያ። እንታይ ደኣ ናይ ደሓን ዘየበላ እውን ኣይነበረን። በዚኣ ቀዳመይቲ መዓልቲ ማለት ናይ መጀመርታ ሌላና እያ ነይራ። ከም ዘብቅዐት እውን ኣብ መጠረሽታ ዓመት ብወተሃደራዊ ልብሲ ኢና ተራኺብና። በዚ እውን ኣየኽተመን። ውጽኢትና ተነጊርና፣ ሓደስቲ ዙርያ ክንቅበል ድሕሪ ምውዓልና፣ ኣብ ኣፍ ደገ ሓይልና ተራኺብና። ሰብ ክደሊ ከም ዝመጸ እውን ኣይሰሓትክዎን። ምሉእ ምሸት ምሳይ ከዕልል ምምሳዩ ግን ገለ ነገር ከይሃለዎ ኣይተረፈን። ካብ ግምተይ ከይወጻእኩ ብዙሕ ዘይተጸበኽዎም ቃላት እየ ሰሚዐ። ውህደትና ውህደት ማይን ጸባን እዩ ነይሩ። ዕላልና ካብ ብልሳንና ብልቢ ክንረዳድኣሎም ዝቐለና ህሞት እዩ ተፈጢሩ። ሓንቲ ርእስቲ ጀሚርና ክንውድእ ዕድል ኣይንረክብን። ኣብ ውሽጢ እቲ ርእስቲ ካልእ ኣርእስቲ ክንከፍት ግዜ ኣይወስደልናን። ኣብ ህይወትና ከመይ ዓይነት ሰባት ክንከውን ከም እንደሊ እንምነዮም ነገራት ብዘይ ሕብእብእን ስክፍታን ገሊጽና፣ ሓደ እኳ ብዛዕባ ውልቃዊ ውጥንና ሓቲቱ ዘዋጠረና ዘይብልና፣ ኣፍና ዝሃበና ናይ ልብና ተነጋገርና። ኣቢልና ኣቢልና ድማ ናብ ፍቕሪ ዘርእስታ ዛዕባ ኣተና። ኣብኣ ምእታውና ብዙሕ ስክፍታ ፈጢሩለይ ነይሩ። ምስቲ ሽዑ ኣብ መንጎና ኣጋጢሙ ዝነበረ መጠኑ ዝሓለፈ ግሉጽነት ግን ፍቕሪ ኢልና ክንትንትን ኣኽኢሉኒ እዩ። ይኹን እምበር እታ ኣርእስቲ ዜራ ዜራ ናባይ ትጥምዘዝ ምንባራ ይርድኣኒ ነይሩ። ኣብቲ ግዜ እቲ ዘይርስዓ ቃሉ፣ "እዘን ደቂ ሎሚ ፍቕሪ ከሽንክን ክትክእልኦ መዓት ኢኽን፣ ንስኺ ኸ ትኽእልዮ ዶ?" ደፋር ሕቶ እዩ ነይሩ፣ ግን ከኣ መሳጢ። ኣብቲ ግዜ እቲ እንታይ ክብል ይደሊ ምንባሩ ምሉእ ብምሉእ ይርድኣኒ ነይሩ እዩ። ሓሳባቱን ስምዒታቱን ክገልጽ ግን ጽን ክብሎ ነይሩኒ። እታ ኣብ ናይ ፈለማ ሌላና ዝተላዕለት ኣርእስቲ ኣይርስዓን። ሽዑ እውን እንታይ እንታይ ከም ዘዕለልናን ከይተፈለጠና ግዜ ከም ዝኣኸለን ዘኪሩ ደጊምለይ እዩ። ዕላምኡ ካብ መርገጺየይ ምንቕናቕ እዩ ነይሩ። እቲ ሽዑ ዝስምዓኒ ዝነበረ ስምዒት ካብ ካልኦት ስምዒታት ፍልይ ዝበለ ብምንባሩ ንምልላዩ እውን ቁሩብ ተሸጊረ ነይረ። ዘይፈልጦ ስምዒት ብምንባሩ ክጻወሮ ነይሩኒ። ውሽጠይ ግን ፍርሂ ኣይገደፍኩን። ንዝተረድኣኒ ቃላቱ ከም ዘይተረድኣኒ ኮይነ ግዜ በሊዐ። ምኽንያታዊ ኣይነበረን፣ ግን ክዛረብ እውን ድፍረት ኣይነበረንን። ሓንቲ ጓል ንብረት ከም ዝሰረቐቶ፣ ኣነ ድማ ከም ዝፈልጣ ጠቒሱ ክዛረብ ከሎ ዝያዳ ንመልሲ ክዳሎ ዝገበረኒ ህሞት እዩ ነይሩ። ግዜኡ ሰዓት 7 ኣቢሉ ይኸውን። ሓይልና ይድረራ እየን ነይረን። ክኸይድ ምኸኣልኩ፣ ግን ከኣ ዝተጀመረ ኣርእስቲ ዝውንዘፍ ኣይነበረን። ወላ እኳ ክብሎ ዝደለየ እንተዘይሰሓትክዎ፣ መወዳእታ ስምዒት ከብጽሖ ግን ውሽጣዊ ድርኺት ነይሩኒ። ምስጢር የብሉን። ንባዕለይ እውን እንታይ ከም ዝምልስ ስለ ዘይፈለጥኩ ጥራይ እዩ ነይሩ ስቕታይ። ሕጂ እውን ከም ቀደምና ኣብ ውሽጢ እቲ ርእስቲ ካልእ ኣርእስቲ ፈጢርና ዕላልና መኣዝኑ ጠወየ። ዕላል ምቕያሩ ደስ ኣይበለንን። ክሰምዖ ዝጽበዮ ዝነበርኩ ምኽላፉ ዝያዳ ንዕኡ ዘይኮነ ንዓይ ጥርዚ ስምዒት ትጽቢት ኣብጺሑኒ እዩ። እታ ጓል መን ምዃናን ዝወሰደትሉ ንብረትከ ብሜላ ድዩ ብጉልበት ዝመጽእ ክነግረኒ ምስ ሓተትክዎ፣ እታ ጓል ሓያል ምዃና እኳ እንተገለጸ፣ ቀዳማይ ምዕራፍ ናይ ልባ ከም ዘንበቦ ምስ ተዛረበ ግን ስክፍታይ ኣዛይድዎ። ንብረተይ እንተትመልሰለይ ንኹልና ምጠዓመ። እታ ጓል ኣነ ምዃነይ ይርድኣኒ ነይሩ እዩ። እቲ ንብረት እውን ኣይሰሓትክዎን። ኣብ ህይወተይ ከምዚ ዓይነት ሕልኽላኽ ዝመልኦን ጓል መንገዲ ዝበዝሖን ፈተና ኣጋጢሙኒ ኣይፈልጥን እዩ። ሜላታቱ ብጣዕሚ ዝነኣዱ በሊሕ ኣቀራርባ እዩ ዝውንን። ካብታ ጓል ከምጽኣሉ ድልውነተይ ከረጋግጽ ከባድ እያ ነይራ ንዓይ። እታ ጓልን እታ ንብረትን ፈሊጠየን ከለኹ ካብ ልሳኑ ክሰምዖ ህንጥዩነት ሓደረኒ። ካበይ ከም ዝሰረቐቶ ድማ ሓተትክዎ። ንዝያዳ ሓበሬታ ኣብ ሃገራዊ በዓል ከም ዝተላለየቶ፣ ጽቡቕ ኣምስያ ድማ ሰሪቓቶ ከም ዝኸደት ሓቢሩ፣ ክትሰርቆ ተፈሊጥዎ ክንሱ ናበይ ከይከደኒ፣ ናተይ ተሰረቐት ናታ ትበኒ ትኸውን ዝብል የዋህነት ከም ዝሓደሮ ገሊጹ ድልውነተይ ሓተተ። ዘረብኡ ርዱእ ካብ ምዃን ሓሊፉ ንጹር እውን እዩ ነይሩ። ንኹሉ ክምልስ ዓቕሚ ስለ ዘይነበረኒ ግን ንዝተረድኣኒ ከም ዘይተረድኣኒ ብጸማም እዝነይ ሓሊፈዮ። ብኸምዚ ስዕረት ኣጋጢሙኒ ኣይፈልጥን እዩ። ሜላታቱን ብልሑን ግን ንኸፍቅሮ እኳ ዘይኮነ ንኽፈትዎን ምስኡ ግዜ ከሕልፍን ግን ገይሩኒ እዩ። ከምቲ ብውሕሉላት ደረስቲ ዝተሃንጹ ገጸ ባህርያት ሓደ ገጸ ባህሪ ተላቢሱ ዝዋሳእ ዝነበረ ጥራይ ኮይኑ ይስምዓኒ ነይሩ። ሕጂ እውን ህንጥዩነተይ ሰማይ ከዕርግ ዘንቀደ እዩ ዝመስል። ኣብ ጠልጠል ከለኹ ከፋንዎ ምስ ሓተተኒ ዘይመደብክዎ ሓወይ ክርኢ ምስኡ ነቒለ። ኣዝዩ ነዊሕ ኣንቃዕሪርካ ዝጥመት መንእሰይ እዩ። ኣብ ጸልማት ምስኡ ምህላወይ ዘፍርሕ እኳ እንተዘይነበረ፣ እቲ ኣብ ጸልማት ክሕተቶ ዝኽእል ሕቶ ግን ከሎ ጌና ኣፍሪሁኒ እዩ። ንዝምልሶ ሕቶ እውን ድሮ መልሓሰይ ምልኻቱ ኣይተረፎን። ንኽነግረኒ ኮፍ ንበል ምስ በለኒ፣ ከብደይ ሓቒፈዮ ኮፍ ኢለ። ዘፍቀሩ ብኣካል ወይ ብወረቐት ዝሓቱ ኣጋጢሞምኒ እዮም። ብኸምዚ ጓል መንገዲ ዝበዝሖ እሞ ድማ ኣብ ግዜ ለይቲ ከየተሓሳሰበኒ ኣይተረፈን። ውሽጠይ ግን ነዚ ጓል መንገዲ ዝጸልኦ ኣይነበረን። መሓልፎ ፍርሂ ኣብ ውሽጠይ ነጊሱ እናሃለወ ዝያዳ እውን ኣይክቆጻጸራ ክኢሉኒ እዩ። ቁሩብ ጥርጣረን ኣግርሞትን እኳ እንተነበረኒ፣ ንዝመጸኒ ሕቶ ይኹን ምንቅስቓስ ብኸመይ ይቃወም ግን ሽዑ ፍሉይ ሓይሊ ዝተዋሃብኩ ኮይኑ ይስምዓኒ ነይሩ። ዋላ እኳ እቲ ሽዑ ዝውሰድ ስጉምቲ ምንቅስቓስ እንተዝነብሮ ክፍትኖ ዝነበረኒ ኮይኑ ይስምዓኒ። ሽዑ እኳ ንሓደጋ ዘቃልዕ ተኽእሎ እንተነበሮ ድሕር ኣይበልኩን። እታ ጓል ትፈልጥያ ኢኺ፣ ተሓባባሪታ እውን ኢኺ። ንብረተይ ድማ ባዕልኺ ክተረክብኒ ኢኺ። ቀጸለለይ። ናይ እወታ ርእሰይ ምስ ነቕነቕኩ ኣየጸበየንን። ህርት ልቢ በለኒ። ኣይጸናሕኩን ካብቲ ኮፍ ኢለሉ ዝነበርኩ ብምትንሳእ፣ በጃኻ እስከ ካብ ናይ ሕልሚ ዓለም ንውጻእ በልክዎ። ክሳብ ሽዑ ኣብ ህውተታን ጸወታ ቆልዑን ዝጸናሕኩ ኮይኑ ተሰሚዕኒ። ኣብ መጠረሽታ ክንበጽሕ ዘፍቀድኩ ባዕለይ ክንሰይ፣ ባዕለይ ድማ ንውጻእ ናብ ሓቀኛ ህይወት ንመለስ በልኩ። ኣብ ህይወተይ ኮነ ኣብ ጽሑፈይ ክሕግዙኒ ዝኽእሉ ስምዒታት ፍቕሪ ብቐሊሉ ክረኽቦም ክኢለ እየ። ሒዙኒ ከይጥሕል ግን ከሎ ጌና ጨብረቕ ጨብረቕ ኢለ ሃዲመሉ። ንኖህ እውን ነታ ናይ ቀዳመይቲ ምሸት ዕላል ኣዘኻኺረዮ እየ። ሓቅኺ ድማ በለኒ። ከምቲ ኣዴኻ ማይ እናሃረመ ከም ዘይውጻእ ትምዕደካ፣ ንስኺ ድማ ክውንነት እናነገርክኒ ስቕ ኢለ ክኸይድ ሓሲበ። ንስኺ ግን መሊስክኒ ኢኺ፣ ኣመስገነ። ንበል እሞ፣ ስዒረኪ ነይረ እንተዝኸውን፣ ንስኺ ኣብ ዘይትኣምንሉ ነገር ምኣተኺ፣ ኣብ መርገጺኺ እውን ምተነቓነቕኪ። ግደ ሓቂ ኣፍቂረኪ ክብል ኣይክእልን እየ፣ ምኽንያቱ ካብ ንላለ ሎሚ ሳልሳይ መዓልትና። ኣብዘን ዘዕለልክኒ መዓልታት ግን ቀዳማይ ክፋል ናይ ልብኺ ኣንቢበዮ እየ። ብውሽጥኺ እምበር ብመልክዕኺ ወይ ብኻልእ ዝፈተኹኺ ከይመስለኪ። ከምኡ ዝበልኩኺ እውን ክዓቑሮ ስለ ዘይከኣልኩ እምበር፣ ኣፍቂረኪ ድየ ክቐጽለኪ ድየ ዝፈልጦ የብለይን። ሓንቲ ክብለኪ ግን፣ ካብቶም ዘዕለልናዮም ዕላላት ተበጊሰ ውሽጥኺ ኣንቢበ ብልቢ ፈትየኪ እየ። ፍቕሪ ክመስል ይኽእል እዩ፣ ፍትወት ምዃኑ ዘይተርፎ ግን፣ ኣብ ዝተራኸብናሉ ግዜ ሕቑፍ ኣቢልኪ ኣትሪርኪ ሰዓምኒ። ተራ ምስዓም ኣይትግበርዮ። ተላበወኒ። በቲ ኩሉ ክብሎ ዝጸንሐ ደንጽዩኒ እዩ። ሓደ ክኢላ ኣብ መጽናዕቲ ድርሰቱ ዝጥቀመለይ ኮይኑ ተሰሚዕኒ። ከይተረድኣኒ ድማ ደራሲ ኢኻ ሓቀይ ሓተትክዎ። ኣይኮንኩን፣ ንስኺ ግን ደራሲት ኢኺ። ከጋግየኪ ሓሲበ ነይረ፣ ንስኺ ግን ይትረፍ ዶ ክትጋገዪ ካብ ጌጋይ ኢኺ መሊስክኒ። ምጽፋዕ እውን ኣብ ኢደይ ከም ዝነበረ ኣዘኪሩ ዝሓሰቦ ሓሳብ ከቢድ ምንባሩ ኣነጸረ። ብልሐይ ንዓይ ኣይተረድኣንን። መን እያ እሞ ቃልቃል ዝብል ፍቕራዊ ስምዒት እናተሰምዓ ከይተሳዕረት ንገዛኣ ትምለስ? ብዘይተሰዓርነተይ ንኣምላኽ እየ ኣመስጊነ። ኣብቲ ዝደለኽዎ ቦታ ድሕሪ ምብጻሐይ ድማ እንደገና ናብ ሓይለይ መለሰኒ። ኣብቲ ግዜ እቲ ምሉእ ውሕስነት ተሰሚዕኒ። ምኽንያቱ ካብ ፍቕርን ኣፍቀርትን ዝብል ኣርእስቲ ወጺና ናብ ንቡር ዕላል ስለ ዝተመለስና። ድሕሪ ክልተ መዓልቲ ራብዐይትን ናይ መወዳእታን ከም ልሙድ ዕላልና ክሳብ ፍርቂ ለይቲ ዝቐጸለ እዩ ነይሩ። ጽቡቕ ኣጋጣሚ ክልቴና ተኻፈልቲ ላዕለዋይ ደረጃ ትምህርቲ ምዃንና ሓጎስና ብሓባር ጸንበልናዮ። ኖህ ግን ንሓሙሻይ ግዜ ኣብ ግዜ ቀትሪ ረኺበ ከዕልሎ ተመንየ ነይረ። ረኺበዮ ድማ ድሕሪ ሓደ ዓመት ተመሃራይ ዩኒቨርሲቲ ኮይኑ እናኣተወ። ንስለ ተሳትፎኺ ነመስግን ሰዋስው ወረደ።